ሰላም ዝኸበርኩም ተኸታተልቲ መደብ ሆርን ኦፍ ኣፍሪካ ቲቪ። ንሎሚ ሕፅር ዝበለ መግለፂ ብዛዕባ እቲ ኣብ ዝሓለፈ ወርሕን ፈረቓን መመላእታ ዝኸውን ምስ ተንታኒ ናይ ቀርኒ ኣፍሪቃ ዕሙቕ ዝበለ ፖለቲካዊ ትንታኔታት ክህብ ዝጸንሐ ፕሮፌሰር መሓመድ ሓሰን ክንገብሮ ዝጸናሕና ቃለ ምልልስ ብዛዕባ ኣርባዕተ ክፋላት ኣብ ኩነታት ኢትዮጵያ፣ እዚ ሕጂ ዘሎ ናይ መሰጋገሪ ኩነታት፣ ከምኡ ድማ ሓንቲ ክፋል ብዛዕባ ሱዳን፣ ሓንቲ ክፋል ድማ ብዛዕባ ደቡብ ሱዳን ዘሎ ኩነታት ኣልዒልና ተዛቲና ነርና። እቲ ቃለ ምልልስ ብቋንቋ እንግሊዝኛ ስለ ዝነበረ፣ ካብ ተኸታተልቲ ናይዚ መደብ ክመፀና ዝፀንሐ ምሕፅንታን ለበዋን ኣሕፅር ኣቢልኩም፣ ፅሙቕ ኣቢልኩም ብቋንቋ ትግርኛ ወይ ካልኦት ቋንቋታት፣ ዓረብኛ፣ ኣምሓርኛ እንተተቕርቡልና ዝብል ለበዋታት መፀና ስለ ዝነበረ፣ ሎሚ ብወገነይ፣ እቲ ዕላማ እንታይ ምንባሩን፣ ትሕዝትኡ ድማ ብሓፂሩ ኣጠቓልል ኣቢለ ከቕርቦ ክፍትን እየ። ከም ዝፍለጥ፣ እዚ መደብ ናይ ቀርኒ ኣፍሪቃ ቲቪ፣ ንልዕሊ 30 ዓመታት ክኸይድ ዝጸንሐ እዩ። እቲ ራእይ ድማ ንጹር፣ ግሉጽ እዩ ጸኒሑ። እዚ ማለት ኣብ ቀርኒ ኣፍሪቃ ከመይ ጌርካ ናይ ሰላምን ምርግጋእን ሃዋህው ተምጽእ፣ ናይዘን ኣብ ቀርኒ ኣፍሪቃ ዝርከባ ሃገራት ህዝብታት ነንሓድሕዶም ክቀራረቡ፣ ነቲ ንነዊሕ እዋን ክኸይድ ዝጸንሐ ግጭታት ብኸመይ ክውገድ ይኽእል፣ እዚ ዞባና ከመይ ምዕባለ ልምዓት ከምጽእ ይኽእል ዝብሉ ኣርእስታት ብቐጻሊ እናልዓልካ ንምዝታይን፣ ብኡ ድማ ናይ ፖሊሲ ሪኮመንዴሽን ዝበሃል ወይ ለበዋታት ወይ ምሕጽንታታት ንምምሕልላፍ፣ ልዕሊ ኩሉ ግን ንህዝብታት ንምቅርራብ ተባሂሉ ዝተመስረተ መደብን ፕሮግራምን እዩ። ስለዚ፣ ከም መቐጸልታ ናቱ እምበኣር ኣብ ዝሓለፈ ክልተ ኣዋርሕ ኣቢሉ ምስ ፕሮፌሰር መሓመድ ሓሰን ቀጻሊ ዘተ ከነካይድ ጸኒሕና ኢና። እዚ ከም መእተዊ እምበኣረይ እቲ ሓፈሻዊ ትሕዝቶ ናይ ዝሓለፉ ዓመታት፣ ዳርጋ 70 80 ዓመታት ኩነታት ናይዚ ዞባ እንታይ ይመስል ክንድህስስ ፈቲና። ብሕጽር ዝበለ እዚ ዞባ እዚ ቀርኒ ኣፍሪቃ ማለት እዩ። ግን ዞባ ቀርኒ ኣፍሪቃ ክንብል ከለና ከዓ፣ ጎኒ ጎኒ ምስኡ ዝኸይድ እዚ ናይ ናይል ተፋሰስ ዞባ ዝበሃል ፈለግ ኒል ዝፈሰሉ፣ ናይ ቀይሕ ባሕሪ ዞባ፣ እቲ ወሽመጥ ዓረብ እውን ካብኡ ናብኡ ጎደቦና ስለ ዝኾነ፣ ይጸልወና ከዓ ስለ ዝኾነ፣ ኩሉ ግዜ ነዚ ኣርባዕተ ጎደቦታት ኣብ ግምት ዘእቱ ምዃኑ ክንዝንግዕ የብልናን። በዚ መልክዕ እምበኣረይ እዚ ዞባ እዚ ወይ እዚ ጎደቦታት እዚ፣ ዳርጋ ኣብ ኣፍሪቃ ክረአ ከሎ ብተዛማዲ ዝለዓለ ግጭታት፣ ኲናት ዝጸንሖ ዞባ እዩ ኮይኑ ጸኒሑ። ኣብ ዝሓለፈ ካብ ምኽታም ካልኣይ ኲናት ዓለም ካብ 1940 ጀሚርካ ማለት እዩ። ብሓፈሻ ምስ ንርኢ፣ እቲ ጉዳይ ናይ ኤርትራ ኣብ 1941 መግዛእቲ ኢጣልያ ተሳዒሩ፣ ብመግዛእቲ ብሪጣንያ ኣብ ኤርትራ ምስ ተተክአ፣ ኣብ ኤርትራ ዝነበረ ሃዋህው ሽዑ እቲ ሃገራውነት ፉሕፉሕ ክብለሉ ዝጀመረ፣ ሕቶ ናይ መጻኢ ጉዳይ ናይ ኤርትራ እንታይ ይኹን ዝብል ኣብ ኤርትራውያን ብሰፊሑ ክትዓት ዝካየደሉ ዝነበረ፣ ምትእትታው ናይ ግዳም ሓይልታት ብቐንዱ መግዛእቲ ብሪጣንያ፣ ግን ከኣ ቁሩብ ነዊሕ ከይጸንሐ እቲ ኣብ ዓለም ዓብላሊ ኮይኑ ዝወጸ ሓይሊ ናይ ሃጸይነት ኣሜሪካ ማለት እዩ፣ ናይ ሕቡራት መንግስታት ኣሜሪካ፣ ዩናይትድ ስቴትስ ኣሜሪካ፣ ኣብ ዞባና ክቀላቐለሉ ዝጀመረን ጥሙሓቱን ናይ ስትራተጂያዊ ረብሓታቱ ዘረጋግጸሉ ኩነታት ሃሰው እናበለ፣ ኣብዚ ዞባ እሙን ኣገልጋሊኡ ክኸውን ዝሓረዮ እቲ ዘውዳዊ ንጉሳዊ ስርዓት ናይ ሃይለ ስላሴ ነይሩ ማለት እዩ። እዚ ኣብ 1945 ፕረዚደንት ሩዝቨልት ናይ ኣሜሪካ ብመርከብ፣ ድሕሪ ምኽታም ናይ ካልኣይ ኲናት ዓለም ማለት እዩ፣ ኣብቲ ግዜ እቲ ኣብ ያልታ ዝተባህለ ቦታ ናይ ክራይሚያ ምስ መራሒ ናይ ሶቭየት ሕብረት ሽዑ ዝነበረ ስታሊን፣ ምስ መራሒ ናይ ዓባይ ብሪጣንያ ዊንስተን ቸርችል፣ ሰለስቲኦም ዓበይቲ መራሕቲ ተራኺቦም ብዛዕባ ናይ ዓለም ኩነታትን ብድሕሪ ካልኣይ ኲናት ዓለም ዕጫ ናይ ኤውሮጳ እንታይ ክኸውን ከም ዘለዎን ሰፊሑ ተዛትዮም ማለት እዩ። ብድሕሪኡ ፕሬዚደንት ሩዝቨልት ናብ ወሽመጥ ስወዝ፣ ናብ ካናል ስወዝ፣ ናብ ግብፂ ይመፅእ ብመርከብ። ኣብዚ ድማ ንሰለስተ መራሕቲ ናይቲ ከባቢ ይፅውዖም። ብቐዳምነት ንጉስ ዓብደልዓዚዝ ናይ ስዑዲ ዓረብ ከም እሙን መሓዛ ተባሂሉ፣ ኣብቲ ግዜ እቲ ከዓ ስዑዲ ዓረብ ገዚፍ ናይ ነዳዲ ሃብቲ ተረኺብዋ ስለ ዝነበረ፣ እቲ ረብሓታት ናይ ኣሜሪካ ኣብኡ ርኡይ ነይሩ። ስለዚ ኣብታ መርከብ ምስ ንጉስ ዓብደልዓዚዝ ተዛትዩ። ብድሕሪኡ ንጉስ ሃይለ ስላሴ ናይ ኢትዮጵያ እውን ተፀዊዑ መፂኡ። ኣብኡ ከዓ እቲ ኩነታት ናይ ቀይሕ ባሕርን ናይ ኤርትራን ናይ ኢትዮጵያን ምስቲ ዝነበረ ናይ ኣሜሪካ ረብሓታት ብዝሳነ መንገዲ፣ ኣሜሪካ ኣብ ኤርትራ ወታደራዊ መዓስከር ክወሃባ፣ ኣምሳያ እዚ ድማ ኣሜሪካ ንኤርትራ ኣብ ትሕቲ ንጉሳዊ ስርዓት ሃይለ ስላሴ ንኽትቁረን ክደፍእሉ ምዃኖም እቲ መብጽዓታት ወይ ስምምዓት ተበጺሑ ማለት እዩ። ሳልሳይ ከዓ እቲ ንጉስ ፋሩቅ ዝበሃል ናይ ግብፂ ዝነበረ ኣብቲ ግዜ ማለት እዩ። እዚኦም ሰለስተ ቀንዲ መሓዙት ናይ ኣሜሪካ ተባሂሎም ዝተገብረ ዝርርባት እዩ ነይሩ ብታ መርከብ እቲኣ። ስለዚ እቲ መጻኢ ኩነታት ናይ ብድሕሪኡ ዝሰዓበ ክሳብ 1991፣ 60 ዓመታት ደቢሉ ኸውን ወይ 55 ዓመታት ዝወሰነ ርክብ እዩ ነይሩ ክበሃል ይከኣል። ዕጫ ናይ ኤርትራ ኣብዚ እዩ ተወሲኑ ክንብል ንኽእል ኢና። ማለት እቲ ዕጫ ናይ ኤርትራ ብቶም ሓያላት ናይ ዓለም ማለት እዩ። ናይ ህዝቢ ኤርትራ ድሌት ሽዑ እንታይ ከም ዝነበረ ንጹር እዩ ነይሩ። ግን ናይ ህዝቢ ኤርትራ ድሌት ዕሽሽ ተባሂሉ መሰል ርእሰ ውሳኔኡ ተነጺጉ ወይ ተረጊጹ፣ ኤርትራ ኣብ ትሕቲ ዘውዳዊ ስርዓት፣ መጀመርያ ብጉልባብ ናይ ፌደሬሽን፣ ጸኒሕካ እውን እቲ ስማዊ ፌደሬሽን ብበይናዊ ውሳነ ናይ ሃይለ ስላሴ ፈሪሱ፣ ኤርትራ ኣብ ትሕቲ ስርዓት ናይ ኢትዮጵያ ከም ትቑረን ኮይኑ፣ ኤርትራውያን ነዚ ዝኾነ ይኹን መገዲ ኣይተቐበልዎን። እቲ ብረታዊ ቃልሲ ብመሪሕነት ስዉእ ጅግና ሓምድ እድሪስ ዓዋተ እውን ኣብ 1961 ነቲ ዝተነፍገና መሰል ርእሰ ውሳነ ንምምላስ ተላዒሉ ማለት እዩ። እዚ እቲ ናይ ኤርትራ ኩነታት ክኸውን ከሎ፣ ኣብቲ ግዜ እቲ ናይ ሱዳን ኩነታት እንታይ ይመስል እንተልና፣ ሱዳን ኣብ ትሕቲ ምምሕዳር ወይ ግዝኣት ናይ እንግሊዝ እያ ነይራ። ናይ ሱዳን ኩነታት እውን እቲ ንመጀመርያ ግዜ ናይ ፖለቲካዊ ሰልፍታት ኣብ ሱዳናውያን እቲ ሕቶ ናይ መጻኢ ናይ ሱዳን ክለዓለሉ ዝጀመረ እዩ። ፈረቓ ኣርባዓታት ልክዕ ኣብቲ ኤርትራውያን ንመሰላቶም ዝቃለስሉ ዝነበሩ ግዜያት ናብ ሱዳን እውን ተመሳሳሊ እቲ ፖለቲካዊ ሰልፍታት ክወዳደብ ጀሚሩ ነይሩ። ምሁራት፣ ናይ ዩኒቨርሲቲ፣ ናይ ሞያ ሰራሕተኛታት፣ እተን ካልኦት ክቀላቐላ ጀሚረን ዝነበራ ሓደስቲ ሰልፍታት እውን ዝተራእያሉ ማለት እዩ። ጸኒሑ እዚ ቃልሲ ፈኸም እናበለ ኣብ 1956 ሱዳን እውን ነጻ ሃገር ክትከውን ክኢላ። ናይ ሶማልያ ዕጫ፣ ሶማልያ ልክዕ ግዝኣት ናይ ኢጣልያ እያ ነይራ። ስለዚ እቲ ዕጫ ናታ ናይ ኤርትራ ዕጫ ዘይኮነስ ካብኡ ዝሓሸ እያ ረኺባ ሶማልያ። እታ ሳልሰይቲ ግዝእቲ ናይ ኢጣልያ ዝነበረት ሊብያ እውን፣ እዚኣተን ናጽነተን በብግዜኡ ክረኽባ ክኢለን። ሶማልያ ብ 1960 ነጻ ሃገር ኮይና ማለት እዩ። እቲ ደቡባዊ ክፋል ብኢጣልያ ዝግዛእ ዝነበረን እቲ ሰሜናዊ ክፋል ብእንግሊዝ ዝግዛእ ዝነበረን ክልቲኡ ሓቢሩ እታ ሶማልያ ትበሃል ሓዳስ መንግስቲ ተመስሪታ። ስለዚ ኣብዚ ዞባ እዚ ኣብቲ ግዜ ልዑል ቁርቁስ ናይ ርእሰ ሓያላን፣ ሽዑ ኸዓ እቲ ዝሑል ኲናት ዝጅምረሉ ዝነበረ ግዜ ስለ ዝኾነ፣ ምትእትታው ናይ ርእሰ ሓያላን ብዝለዓለ ዝተራእየሉ ዞባ እዩ ነይሩ። እዚ ዞባ እዚ ናይ ህዝብታት መሰል ኣብቲ ከባቢ፣ እተን ሓደሽቲ ዝተተኽላ መንግስታት መሰላት ናይ ህዝብታት ከረጋግጻ ዘይክእላ ስርዓታት ስለ ዝነበራ፣ ነቲ ናይ ምህናጽ ሃገር ብግቡእ መልክዑ፣ ብቕኑዕ መልክዑ ተተሓሒዘንኦ፣ ንኹሉ ዘሳትፍ ሃገራዊ ስርዓት ክተኽላ ብዘይምኽኣለን፣ ኲናት ኣብ ሱዳን፣ ናይ ደቡብ ሱዳን ኲናት ሽዑ እዩ ተጀሚሩ። ኣብ ፈረቓ ሓምሳታት ማለት እዩ ዝጀመረ። ነዊሕ ዓመታት ቀጺሉ ክሳብ 72። ኣብ 72 ስምምዕ ናይ ብመንጎኛነት ናይ ሃፀይ ሃይለ ስላሴ መንጎ ደቡብን ሰሜንን ናይ ሰላም ስምምዕ ተፈሪሙ ንሓደ 10 ዓመት ዝኸውን ዳርጋ ሰላም ነይሩ ክበሃል ይከኣል። ግንከ እዚ ሰላም ከዓ ቀጻልነት ዘይነበሮ ኮይኑ፣ እንደገና ኣብ 1983 ከዓ እቲ ኲናት ተወሊዑ ማለት እዩ። እዚ እቲ ናይ ካርቱም ስርዓት ኒሜሪ ኣተሓሕዝኡ ግጉይ ስለ ዝነበረ ኣብዚ ጉዳይ እዚ ብቐንዱ ዘየድሊ እቲ ናይ ሸሪዓ ኣስታይ ከተኣታትዎ ምስ ጀመረ፣ እዚ ነቶም ናይ ደቡብ ሱዳን ስግኣት ክፈጥረሎም ጀሚሩ። ብዙሕ ከይጸንሐ ከዓ እቲ ሓድሕዳዊ ኲናት እንደገና ተባሪዑ ማለት እዩ። ስለዚ ካብ 1983 እንደገና ከዓ ነዊሕ ዓመታት ዝኸደ ክሳብ 2005 ደማዊ ሓድሕዳዊ ኲናት ነታ ሃገር ኣድሚዩ ዳርጋ ናብ ድኽነት ዘእተዋን እዚ ሕጂ ዘለናዮ ኩነታት ከም ውፅኢት ናቱ ክረአ ይከኣል ማለት እዩ። ኣብ ኢትዮጵያ ከምቲ ዝጠቐስናዮ ብቐንዱ እቲ ምጉባጥ ናይ ኤርትራን ምግሃስ መሰል ርእሰ ውሳነ ናይ ህዝቢ ኤርትራን ከቢድ ዋጋ ኣኽፊልዋ ነታ ሃገር። ፈለማ ስርዓት ሃይለ ስላሴ ብሓይሊ ናይ ወታደር እዩ ክፈትሖ ፈቲኑ። ሰውራ ኤርትራ ግን ምስ ኩሉ ዝነበረ ድኽመታት፣ ውሽጣዊ ድኽመታት፣ ብድሆታት ፈኸም እናበለ፣ ሰፊሕ ተሳታፍነት ናይ ድጋፍን ናይ ህዝብን እናረኸበ ኣብ ሰብዓታት መጀመርያ ኣዝዩ ዓብዪ ሓይሊ ኮይኑ ነቲ ናይ ኢትዮጵያ ሰራዊት ኣብ ኤርትራ ዝነበረ ከቢድ ዋጋታት ከኽፍሎን ሓያል ናይ ሞትን መቑሰልትን ክኸትለሉ ስለ ዝኸኣለ፣ በዚ ዝተሰናበደን ዝተሳቐየን ሰራዊት፣ እቲ ካልኣይ ሰራዊት ዝበሃል ኣብ ኤርትራ ዝነበረ፣ እቲ ዝዓበየ ክፋል ናይ ሰራዊት ኢትዮጵያ ኣብቲ ግዜ ኣብ ኤርትራ እዩ ነይሩ። ምልዕዓል ናይ መሰል ናይ ሰራዊት ብዝብል መጀመርያ ኣብ 73 ዝተጀመረ ምልዕዓል ወይ ሚውቲኒ ገይሩ እቲ ጦር ሰራዊት። በዚ ኸዓ እዚ ናብ ኩሉ ክፋላት ኢትዮጵያ እናለሓመ ኣብ ሓፂር ግዜ ኣብ ውሽጢ ሓደ ዓመት እቲ ኣብዮት ዝበሃል ወይ ሰውራዊ ምልዕዓል ነቲ ንጉሳዊ ስርዓት ክዓልዎ ክኢሉ ማለት እዩ። ስለዚ ብቐንዱ ሰውራ ኤርትራን ቃልሲ ኤርትራን ዝመበገሲኡ ስርዓት ሃይለ ስላሴ ክወድቕ ክኢሉ ማለት እዩ። 74 ኣብቲ ግዜ እቲ መጠንቀቕታታት መጾ ነይሩ እዩ ነቲ ስርዓት። እዚ ጉዳይ እዚ ናይ ኤርትራ ጉዳይ ብወታደራዊ መንገዲ ክፍታሕ ኣይክእልን እዩ። ሰላማዊ መንገዲ፣ ሰላማዊ ፖለቲካዊ ፍታሕ እዩ ዘዋጻጽኣና ዝብሉ ዝለዓሉ ሰበ ስልጣን ኣብቲ ሰራዊት ከም እቲ ቺፍ ኦፍ ስታፍ ጀነራል ከበደ ገብረ ዝበሃል ዝጸሓፎ ሜሞራንዱም ኣሎ ንሃይለ ስላሴ። ግን እዚ ደንጉዩ ዝመጸ ኣብ ኣጋ ዕርበቱ ስርዓት ስለ ዝነበረ ኣብቲ ግዜ እቲ ስርዓት ብዙሕ ክገብሩ ዝኽእል ኣይነበረን። ደርግ መጺኡ ማለት እዩ። ደርግ ኸዓ በንጻር እቲ ዝነበረ ትጽቢታት ናይ ህዝቢ ኢትዮጵያን ነቲ ጉዳይ ናይ ኤርትራ ሓድሽ ፍታሕ ደኾን የምጻሉ ይኸውን ዝብል ዝነበረ ትጽቢታት ኣንጻሩ ነቲ ጌጋታት ናይ ሃይለ ስላሴ እዩ ደጊምዎ። ኣብ ጉዳይ ናይ ኤርትራ ዝመጸ እቲ ናይ ወታደራዊ ናይ ሓይሊ ፍታሕ ቀጺልዎ ማለት እዩ። እዚ ሰውራ ኤርትራ እናበርትዐን እናዓበየን ከይዱ፣ ዝሰፍሐ ተቐባልነትን ተሳታፍነትን ክረክብ ክኢሉ። ኣብ ዓለም እቲ ጉዳይ ብዝለዓለ ክቃላሕ ጀሚሩ። እቲ ናይ ሰውራ ኤርትራ ኣብነት ከዓ ኣብ ካልእ ክፋላት ናይ ህዝብታት ኢትዮጵያ ንመሰላቶም ዝቃለሱ፣ ናይ ብሄራት ሕቶ ድዩ፣ ናይ ዲሞክራሲ ሕቶ ድዩ ዘልዕሉ ዝተፈላለዩ ውድባት ክቀላቐሉ ጀሚሮም ማለት እዩ። እዞም ዝተፈላለዩ ውድባት እውን ምስ ሰውራ ኤርትራ ዝምድና መስሪቶም ምስ ህዝባዊ ግንባር፣ ብሓገዝ ናይ ህዝባዊ ግንባር ገሊኦም ጸቢቖም ክስጉሙ ክኢሎም፣ ገሊኦም ከዓ ብዙሕ ከምቲ ዝድለ ከይሰጎሙ ኣብ ነንሓድሕዶም ብዝተራእየ ምትህልላኻት ነዊሕ ከይሰጎሙ ክጠፍኡ ክኢሎም ማለት እዩ። እቲ ኣብዚ ግዜ እዚ ብዙሕ ክስጉም ዝኸኣለ ናይ ኢትዮጵያ ውድብ እቲ ናይ ብሄር ሕቶ ናይ ህዝቢ ትግራይ ዘልዓለ ጸኒሑ ህዝባዊ ወያነ ሓርነት ትግራይ ዝተባህለ እዩ። ምስዚ ውድብ ዝነበረ ዝምድናታት ናይ ህዝባዊ ግንባር ኣብዚ ሕጂ ኩሉ ክንዝርዝሮ ኣይኮናን። ነዊሕ መስርሕ ዝሓለፈ ስለ ዝኾነ እዚ ውድብ እዚ ካብ ዓንተብኡ በለጻዊ መርገጺ ዝነበሮ ዘይንጹር ኣተሓሕዛ ብዛዕባ እቲ ጉዳይ ሓንሳብ ናይ ትግራይ ናይ ምንጻል ናይ ምምስራት ዓባይ ሪፐብሊክ ትግራይ ዝብል ናይ 1976 ዘውፅኦ ማኒፌስቶ ነይሩ። ጸኒሑ ነዚ ስሒበዮ ኣለኹ ብዝብል ከም ንመሓፈሻዊ ንመሰል ህዝቢ ትግራይ ዝቃለስ ኣብ ኢትዮጵያ እውን ዲሞክራሲያዊ ስርዓት ንምምፃእ ከም ዝቃለስ ገይሩ ንነብሱ ከቕርባ ፈቲኑ። እንተኾነ እዚ ውድብ እውን በብግዚኡ ኣብ ዘየድሊ ቁርቁሳት፣ ሓንሳብ ናይ ስነ ሓሳብ ዝመስል፣ ሓንሳብ ብናይ ወፃኢ ሓይልታት ዝተዘወረ ኣንጻር ህዝባዊ ግንባር፣ ኣንጻር እቲ ሓብሒቡን ኮስኪሱን ኣብ ዕቤት ደረጃ ዘብፅሖ ውድብ ህዝባዊ ግንባር ሓርነት ኤርትራ ኣብ ምትልላኽ ኣትዩ። ነዊሕ ግዜ ዳርጋ 4 5 ዓመት ዝደስከለ ዝምድናታት ነይሩ። ብድሕሪኡ ግን ኣብቲ መጨረሻ 80ታት እቲ ዝምድናታት ተመሓይሹ፣ ናይ ሓባር ጸላኢ ናይ ደርጊ ብሓባር ናይ ምውቃዕ መደባት ኣብ ምስራዕ ኣብ ስምምዕ ተበጺሑ ማለት እዩ። ብቐንዱ እዚ ዝኾነሉ ከዓ ህዝባዊ ግንባር ኣብ ኣፍዓበት ኣብ ናደው ዓብዪ ወታደራዊ ዓወት ምስ ኣመዝገበ እምበኣር ህዝባዊ ግንባር ፎርሚደብል ሓይሊ ኮይኑ ኣሎ፣ ክዕወት ይኽእል እዩ። ስለዚ ኣብዚ ግዜ እዚ ብጀካ ምስ ህዝባዊ ግንባር ተፀጊዕና ካልእ ኣማራፂ የብልናን ናብ ዓወት ናብ ምብፃሕ ዝብል ውሳኔ ዝወሰደ እዩ ዝመስል እቲ ህዝባዊ ወያነ ሓርነት ትግራይ። ዝኾነ እዚ ውሁድ ምትሕብባር ምስቲ እናሓየለ ዝኸደ ዓወታት ኣብ ኤርትራ ድሕሪ ናደው ኣብ 90 ናይ ባፅዕ ምሕራር ፈንቅል መፂኡ፣ ኣብዚ ግዜ እዚ እውን እቲ ሓባራዊ ስርሒት ኣብ ኢትዮጵያ ጀሚሩ። እቲ ሓባራዊ ስርሒት እውን ነቲ ሰራዊት ደርግ እናደፍአ እናደፍአ ክሳብ ኣፍ ደገ ኣዲስ ኣበባ ኣብ 91 ኣብፂሕዎ። ኣብ መጠረሽኡ ከዓ እቲ ኣብ ውሽጢ ኤርትራ ዝነበረ ሰራዊት ሙሉእ ሙሉእ ተሳዒሩ ክድምሰስን ክሃድምን ክበታተንን እንከሎ ኣብ 24 ጉንበት 1991 ድሕሪ ክልተ መዓልቲ፣ I mean ድሕሪ ኣርባዕተ መዓልቲ ኣብ 28 ጉንበት እውን ኣዲስ ኣበባ ዝነበረ፣ ቀዲሙ እቲ ናይ ስርዓት ደርግ መራሒ ውልቀ መላኺ መንግስቱ ሃይለማርያም ንዚምባብወ ሃዲሙ ስለ ዝነበረ እቲ ሰራዊት ተበታቲኑ፣ እቲ ኢህኣደግ ዝበሃል ናይ ወያነ ናይ ዝመስረቶ ናይ ልፍንቲ ግንባር ማለት እዩ፣ ብሓገዝ ናይ ህዝባዊ ግንባር ኣዲስ ኣበባ ክኣቱ ክኢሉ ማለት እዩ። 91 እቲ ዓብዪ ዓወት ምስ ተረኽበ ሓድሽ ምዕራፍ መንጎ ክልቲኡ ሃገራትን ክልቲኡ ህዝብታትን ክምስረት ተስፋታት ነይሩ። እዚ ሓድሽ ምዕራፍ ምስቲ እቲ ሓደ ወገን እቲ ዝሑል ኲናት ምውድኡ፣ በቲ ሓደ ወገን ከዓ እዚ ዞባ እዚ ድሕሪ ነዊሕ ደማዊ መስርሕ ናይ ኲናት ናብ ልምዓት ከተኩር፣ ተሓባቢርካ ነቲ ሰላም እናስፋሕካ እቲ ዞባ ውሑስ ጎደቦ ናይ ምግባር ናይ ሓባር ስራሓት፣ ናይ ሓባር ስምምዓት ተበፂሑ ነይሩ። እንተኾነ ኣብ ውሽጢ ሓፂር ግዜ እዚ እውን ከምቲ ዝድለ ክስጉም ኣይከኣለን። ብቐንዱ እቲ ስርዓት ወያነ ኣብዚ ጉዳይ እዚ ድልየት ስለ ዘይነበረ፣ ፖለቲካዊ ድልየት ወይ ፖለቲካል ዊል ስለ ዘይነበረ፣ ናይ ስርዓት ወያነ ቀንዲ ስትራተጂ ወይ ቀንዲ ዕላማታት እንታይ እዩ ነይሩ? ኣብ ኢትዮጵያ ከመይ ጌርካ ስልጣንካ ተረጋግፅ? ናይ ውሑዳን ጉጅለ ስለ ዝኾነ ኣብ ኢትዮጵያ ስልጣኑ ንምርግጋፅ ከም ስትራተጂ ዝተኸተሎ እቲ ዓብዪ ስትራተጂያዊ ጌግኡ እዚ ናይ ኤትኒክ ፌደራሊዝም ዝበሃል፣ ነተን ብሄራት ኣብ ነንሓድሕደን እናተፋነንካን እናናቆትካን ስልጣንካ ተረጋግፅ ትኽእል ዝብል ምርጫ እዩ ወሲዱ። በዚ ድማ እቲ ኣብ 1995 ዝተተግበረ ሕገ መንግስቲ ዝበሃል ንምንፃል ዝፈቅድ ብዓንቀፅ 39 ብጉልባብ ናይ ኤትኒክ ፌደራሊዝም ወይ ብሄራዊ ፌደራላውነት ዝበሃል፣ እቲ ስርዓት ናይ ወያነ ስልጣኑ ከረጋግፅ ክኢሉ። ብድሕሪ እዚ ነቲ ስልጣኑ ዝያዳ ውሑስ ዝገብረሉ ኢሉ ዝወሰዶ ስጉምቲ ከም መቐናቕንቲ ዝረኣዮ ንመንግስቲ ኤርትራ ንምድኻም፣ መንግስቲ ኤርትራ ብዝኾነ ይኹን ኣዳኺምካ ብወታደራዊ መንገዲ ይኹን ብኻልእ ብቁጠባዊ መንገዲ ነቲ ስልጣንካ ኣብ ኢትዮጵያ ውሑስ ክትገብር ትኽእል ዝብል ቅማሬ ወሲዱ። እዚ ሕርያ እዚ እውን ቡራኬ ናይ ዓበይቲ ሓይልታት ዓንገልቱ ዝረኸበ እዩ ዝመስል። ስለምንታይ ሓደ ክንግንዘቦ ዘለና ስርዓት ወያነ ክላየንት ስቴት ወይ ከዳሚ ስርዓት ናይ ምዕራብ ናይ ዋሽንግተን እዩ ነይሩ። እቲ ዝወሰዶ ሕርያ እሱ እዩ ነይሩ። ነቲ ዞባ ናይ ሙሉእ ዞባ ጎብለል ኮይንካ ክትወፅእ ተኮይንካ ብዋሽንግተን ከም እሙን ስርዓት ወይ እቲ ኣንከር ስቴት ቲዮሪ ዝብልዎ ንሳቶም ናይ መልህቕ ናይቲ ዞባ ኮይንካ ክትረአ ኣለካ። እዚ ከዓ 100 ካብ 100 ምእዙዝ ኮይንካ ኩሉ እቲ ካብኦም ዝመፅእ መምርሒታት ተተግብር ኣተግባሪ ትኸውን ማለት እዩ። እዚ ከም ውፅኢት ናይዚ እቲ ኣብ 98 ኣብ ልዕሊ ኤርትራ ዝተወስደ ናይ ኲናት ስጉምቲ ውፅኢት ናይዚ እዩ ክበሃል ይከኣል። ውፅኢት ናይቲ ኣብ ኢትዮጵያ ዝተኸተሎ ፖሊሲ ናይ ኤትኒክ ፌደራሊዝም፣ ናይ ውሑዳን ማይኖሪቲ ሩል ንዕኡ ንምውሓስ እቲ ናይ ዋሽንግተን እሙን ኣገልጋሊ ናይ ምዃን ዝተወስደ ፖሊሲ እውን እዚ ክልቲኡ ተደማሚሩ ኣብቲ ሳልሳይ ጌጋ ኲናት ኣንጻር ኤርትራ የእትዎ ማለት እዩ። ኣብ 98 ዝኾነ ይኹን ምኽንያት ኣይነበረን። እቲ ናይ ዶብ ዶ ናይ ባድመ ናይ ዓዲ ምሩግ ባዳ ገለ ዝበሃል እዚ ፕሪቴክስት ወይ ምስምስ ጥራሕ እንተዘይኮይኑስ ካልእ ዝኾነ ይኹን መግለፂ ክወሃቦ ዝኽእል ኣይኮነን። ኣብ ኣፍሪቃ እቲ ዶባት ኩሉ ብመግዛእቲ ዝሓንፀፀ ስለ ዝኾነ ሓሓሊፍካ ግጭታት ናይ ዶባት ሲ ዘይንቡር ኣይኮነን። ብዙሕ ቦታታት ግጭታት ምስሕሓባት ይለዓዓል እዩ፣ ግን ናብ ውፁእ ኲናት ኣብ መንጎ ሃገራት ዘምርሐ የለን። ብዙሕ ኣብነታት ክጥቀስ ዝኽእል፣ ንኣብነት ኣብ መንጎ ናይጄርያን ካሜሩንን ዝነበረ ከም ሓደ ኣብነት ክጥቀስ ይከኣል። ብዙሓት ሃገራት ባዕሉ ኣብ መንጎ ኬንያን ኢትዮጵያን ናይ ዶብ ኣሎ ጉዳይ ዝበሃል፣ ኣብ መንጎ ኬንያን ኣብ መንጎ ኢትዮጵያን ሱዳንን። እዚ ግን ናብ ውፁእ ኲናት ኣየምርሐን። ናብ ውፁእ ኲናት ዘምርሐሉ ምኽንያት ብቐንዱ እቲ ስርዓት ወያነ ዝወሰዶ ፖሊሲ እዩ። እዚ እቲ መንግስቲ ኤርትራ ሽሕ እኳ ነቲ ናይ ዶብ ዝመስል ምስሕሓባትን ግጭታትን ባድመ፣ ዓዲ ምሩግ ብምርድዳእ ክፈትሖ እንተፈተነ ካብ 97 ጀሚሩ ቀጻሊ ፈተነታት እንተነበረ፣ ሓባራዊ ኮሚቴታት ጌርካ ነቲ ጉዳይ ንምትህድድኡ፣ እዚ ግን ዝተወሰነ ዝተወድአ ጉዳይ ስለ ዝነበረ ኣብ መጠረሻ ናብ ውፁእ ኲናት ኣምሪሑ ማለት እዩ። ስርዓት ወያነ ኣብ 12 ጉንበት 1998 ዝወሰዶ ስጉምቲ፣ እቲ ኣዋጅ ናይ ኲናት ብመንገዲ እቲ ስማዊ ፓርላማ እውን ነዚ ኣቐዲሙ ምድላዋት ዝግበረሉ ዝፀንሐ ፎርማላይዝ ምግባር እንተዘይኮይኑ እቲ ናብ ኲናት ዝወስድ መንገዲ ካብ 97 ወረ ቅድሚኡ እውን ዝጀመረ ክበሃል ይከኣል እዩ። ነዚ ዘረዲ ብዙሕ ኣብነታት ኣሎ። ንኣብነት ኡስታዝ ዓብደልቃድር ሓምዳን ኣብ ዝገበሮ ኣብዚ ሆርን ኦፍ ኣፍሪካ ቲቪ ኣብቲ ኣብ 97 ዝነበረ ኣብ ሱዳን ኩነታት ክገልጽ ከሎ እቲ ስርዓት ሱዳን፣ እስላማዊ ስርዓት ሱዳን ናይ በዓል ኣልበሺር ኲናት ክውላዕ ምዃኑ እዚ ኣብ መደምደምታ በጺሑ ካብ 97 ጀሚሩ ሃሱሳት ዝብሎም ናይ ተቃወምቲ ውድባት ኣብ ሱዳን ዝነበሩ ንዓኣቶም ኣብ ጎኒ ስርዓት ወያነ ምስላፍ ይሸባሸበሉ ዝነበረ ግዜ ምዃኑ ባዕሉ ኣብቲ ግዜ እቲ ኣብ ባይታ ዝረኣዮ ናይ ዓይኒ ምስክርነት ይብሉ ኣሎ። ኡስታዝ ዓብደልቃድር ሓምዳን ገዲም ተጋዳላይ ኣብዚ ሆርን ኦፍ ኣፍሪካ እውን መስራቲ ናይዛ ሆርን ኦፍ ኣፍሪካ ቲቪ። ካልእ ኣብቲ ግዜ እቲ ካብ መሪሕነት ናይ ወያነ ኣባል ናይቲ ፖሊት ቢሮ ናይ ህዝባዊ ወያነ ሓርነት ትግራይ ዝነበረ ናይ ክልል ትግራይ ከዓ ፕሬዚደንት ዝነበረ ገብሩ ኣስራት ድሒሩ ኣብ ዝፀሓፋ መፅሓፍ ልኡላውነትና ዲሞክራሲ በኢትዮጵያ ትብል ብኣምሓርኛ ዝተፃሕፈት መፅሓፉ እያ። ልዑላውነትን ዲሞክራሲን ኣብ ኢትዮጵያ። ኣብኡ እውን ዝርዝር መግለፂ ይብሉ ኣሎ ብዛዕባ እቲ ኣመዓባብላ ናይቲ ግጭት ናይ 97 ናይ ዶብ ኩናት ዝነበረ፣ ኣብ ውሽጢ እቲ ወያነ እቲ ጉዳይ ዝርርብ ተገይሩሉ በቃ እቲ ኩናት ክግበር ኣለዎ ዝብል ውሳኔ ከም ዝወሰዱ ብዝርዝር ኣብሪህዎ ኣሎ። እዚ ብዛዕባ እዚ ሽሕ እኳ ሓደ ብሓደ ንታሪክ ንምስናድን ንዚ ሕጂ ዘሎ መንእሰይ ወለዶ ብግቡእ ክግንዘቦን ክርድኦን ምእንቲ ኣስፊሕና ክንትንትኖ እንተኾንና፣ እዚ ሕጂ ዘሎ መደብ ብሰፊሑ ናብኡ ክኣቱ ኣይኮነን። ብሓፂሩ እቲ ኩናት ደማዊ ኩናት እዩ ተኻይዱ፣ ብዙሕ ዕንወት ኣኸቲሉ፣ ከቢድ ዋጋ ክንከፍል ሓቲቱና፣ መስዋእቲ ናይ ብሉፃት ኣሕዋትናን ደቅናን ኣስታት 20,000 ዝኾኑ ክንከፍል ተገዲድና። ብዙሕ ምብራስ ናይ ቁጠባዊ ዕድላት፣ ናይ ምምዝባል ናይ ህዝቢ ኣብቲ ከባቢ ዶባት ዝነበረ፣ ምስጓግ ናይ ኤርትራውያን ኣስታት 90,000 ዝኾኑ ካብ ኢትዮጵያ ንብረቶም ተዘሪፉን ተራስዩን፣ ኮታስ ክንደይ ግፍዕታትን ክንደይ ስቅያትን ኣብ ልዕሊ ህዝቢ ኤርትራ ዝወረደ ደማዊ ኩናት ተኻይዱ። ኣብ መጠረሻ ኣብ 2000 ሰለስተ መጠነ ሰፊሕ ወራራት ተኻይዱ። እቲ ናይ ወታደራዊ ዝበሃል ዓወት ኣስመራ ንምእታው ምስ ፈሸሎም፣ ምስ ተሳዕሩ ማለት እዩ። ስርዓት ወያነ ከይፈተወ እቲ ናይ ሰላም ስምምዕ ናይ ኣልጀርስ ክፍርሞ ተገዲዱ ኣብ ታሕሳስ 2000። በዚ ድማ እቲ ምስምስ ኮይኑ ዝቐረበ ጉዳይ ናይ ዶብ ናብ ኣህጉራዊ ቤት ፍርዲ ኣብ ሆላንድ ኣብ ሄግ ዝበሃል ዝርከብ ኮሚሽን ናይ ዶብ ከይዱ ክልቲአን ሃገራት ጭብጥታትን መርትዖታትን ካርታታትን ናይ መግዛእታዊ ውዕላት ብዛዕባ እዚ እንታይ ይብል፣ ብዛዕባ እቲ ዶብ ካብ መጀመሪኡ እውን ብዙሕ ዘጠራጥር እኮ ኣይነበረን። ንፁር ዶብ እዩ ነይሩ እቲ ኣብ መንጎ ኤርትራን ኢትዮጵያን ዝተሳእለ ዶብ ብመግዛእታዊ ውዕላት ሲ ኣብ ኣፍሪቃ እቲ ዝነፀረ ዶብ ክበሃል ይከኣል። ብዙሕ ዘካትዕ ኣይነበሮን። ምስምስ ስለ ዝተደልየ ጥራሕ እዩ ናብቲ ኩናት ተኣትዩ። መርገፂ ናይ መንግስቲ ኤርትራ እውን ካብ መጀመሪኡ እዚ ዶብ ብዝኾነ ይኹን ምኽንያት ናብ ኩናት ከምርሕ ኣይግብኦን። ሳልሳይ ኣካል ኣብ መንጎ ኣትዩ ብከራኽር ተኾይኑ ብቤት ፍርዲ እቲ ዶብ ንፁር ክሕንፀፅ ይከኣል ዝብል መርገፂ እዩ ነይሩ። ኣብ መጠረሻ እውን ንሱ እዩ ኮይኑ እቲ ውሳኔ ናይ ዶብ ኮሚሽን ብዘይ እማትእን ብዘየወላውን መንገዲ ባድመ ናይ ኤርትራ ምዃና ወሲኑ፣ እቲ ኩሉ ንፁር ዶብ ድማ ሓንፂፁ ማለት እዩ። ስለዚ እቲ ዶብ ምስ ተሓንፀፀ፣ እቲ ዝሰዓበ ኣብያ ናይ ስርዓት ወያነ ከዓ ነቲ ብውፁእ ኩናት ዘይረኸቦ ብቶም ዓንገልቱን ሓገዝቱን ደገፍቱን ነቲ ናይ ተፃብኦ ኩነታት ወይ ኩናት ብካልእ መልክዕ ክቕፀል ስለ ዝተደልየ፣ እዚ ስርዓት እዚ ዝተፈላለየ ምስምሳት እንዳሃበ ነቲ ብኣህጉራዊ ሕጊ ዝተበየነ ዶብ ምቕባል ኣብዩ ተሓሲሙ፣ ኣብ ልዕሊ ኤርትራ ዝተፈላለየ ተፃብኦታትን ዝተፈላለየ ሽርሕታትን ከካይድ ፀኒሑ ማለት እዩ። ኣጌን ኣብዚ ክንግንዘቦ ክንርስዖ ዘይብልና፣ ክንግንዘቦ ዘለና ብቡራኬ ናይቶም ዓንገልቱ ዓበይቲ ሓይልታት ናይ ምዕራብ ብቐንዱ ስርዓት ኣሜሪካ እዩ ከዓ እዚ ክኸይድ ፀኒሑ እምበር ስርዓት ወያነ ዝኾነ ሓይሊ ይነበሮን ከምዚ ዓይነት ኣብያን ከምዚ ዓይነት ግህሰት ናይ ኣህጉራዊ ሕግን ክገብር። ግን እቲ ባይቶ ፀጥታ ዝበሃል ናይ ውድብ ሕቡራት ሃገራት እውን ሓላፍነቱ ዘንጊዑ፣ ነቲ ዝበደለ ዓማጺ ኣብ ክንዲ ገኒሑ ከም ዝቕበሎ ዝገብር፣ ነታ ተዓሚጻ ግዳይ ኮይና ዝነበረት ኤርትራ ኣብ ርእሲ እቲ ዘለዋ ወጽዓ ተወሳኺ ወጽዓ ንምግባር፣ እቲ ኣብ 2009 ዝረኣናዮ ናይ ሳንክሽንስ ወይ እገዳ ተገይሩ ማለት እዩ። እዚ እውን እቲ ዕላማ እንታይ እዩ ነይሩ? ንኤርትራ ብቁጠባ ኣዳኺምካ፣ እቲ ብኲናት ክርከብ ዘይተኻእለ ዕላማ ብኻልእ መንገዲ ናይ ቁጠባዊ ሽርሕታት፣ ፖለቲካዊ ተነጽሎን ካልእን ኣምጺእካ፣ ጸለመ፣ ናይ ሓበሬታ ኲናት፣ ጽዑቕ ናይ ስነ ኣእምራዊ ኲናት እናካየድካ፣ ነቲ መንግስቲ ኤርትራ ንምውዳቕ ዝዓለመ እዩ ነይሩ። እዚ እውን ብሳላ ተባዕን ጽኑዕን መኸተ ናይ ህዝቢ ኤርትራን ሓይልታት ምክልኻሉን መሪሕነት መንግስቲ ኤርትራ ከዓ፣ ኩሉ እዚ ሽርሕታት እዚ ክፈሽል ክኢሉ። ኣብ መጠረሽታ እቲ ስርዓት ወያነ እውን ብውሽጣዊ ተቃውሞታት ናይ ህዝቢ ኢትዮጵያ 2018 ክወድቕ ክኢሉ ማለት እዩ። እዚ እቲ ብኸምዚ መስርሕ ክንሓልፍ ከለና፣ ኣብቲ ከባቢና እውን ንኤርትራ ንምጽማው፣ ንኤርትራ ንምንጻል ብዙሕ ሽርሕታት ተኻይዱ እዩ። ንኣብነት እዚ ኣብቲ ግዜ እቲ ኣብ መንጎ ስርዓት ወያነን ስርዓት ኣልበሺር ናይ ሱዳንን ኣብ የመን ከዓ ስርዓት ናይ ዓሊ ዓብደላ ሳልሕን ሓደ ስሉሳዊ ኪዳን ፈጢርካ ንኤርትራ ኣብ ከበባ ምእታዋ ዝብል ነይሩ። ነዊሕ ከይከደ እዚ እውን በርዒኑ ተሪፉ። እቲ ስርዓት ወያነን ስርዓት በሺርን፣ እዚ ክልቲኡ ስርዓታት ጥቡቕ ምትሕግጋዛት እናገበረ ብቐንዱ እቲ ናይ ጸጥታን ናይ ኮታስ ኣንጻር ኤርትራ ዝቐንዐ ምትሕግጋዛት ክገብር ጸኒሑ እዩ። ክልቲኡ ስርዓታት እውን ዳርጋ ተመሳሳሊ ባህሪ ነበሮ ክበሃል ይከኣል። እቲ ኣብ ሱዳን ዝነበረ ስርዓት እውን ብዝተኸተሎ ግጉይ ፖሊሲ ናይ ውሑዳት ስርዓት ስለ ዝነበረ፣ እቲ ዝበዝሐ ክፋል ናይ ህዝቢ ሱዳን ከዓ ስለ ዝተዋገነ፣ ስለ ዝተወሰነ፣ ማርጂናላይዝ ስለ ዝኾነ፣ እቲ ኲናት ኣብ ደቡብ ቀጺሉ፣ ጸኒሑ እውን ኣብ በዓል ዳርፉር፣ ኣብ ምብራቕ ሱዳን በብግዜኡ ኲናት ኣንጻር እቲ ማእከላይ መንግስቲ ተላዒሉ፣ ኣቢሉ ኣቢሉ ድሕሪ 30 ዓመት ማለት እዩ፣ ካብ 89 ክሳዕ 2019 ዝተፈላለየ ፈተነታት እኳ ግበር ነበረ እንተነበረ፣ እቲ ስርዓት ሰርቫይቫሊስት ዝኾነ ናይ ዕድሚኡ ናይ ምንዋሕ ስልታዊ ክእለታት ሲ ነይርዎ እዩ። እቲ ህዝቢ እናኸፋፈለ፣ ኣህጉራዊ ኩነታት እውን እናመዝመዘ፣ ናይቲ ከባቢ ኩነታት እናመዝመዘ፣ ኮታስ በብግዚኡ ዝረኽቦ ዝነበረ ዕድላት ከዓ ተጠቒሙ፣ ክሳዕ 30 ዓመት 2019 ስልጣኑ ከናውሕ ክኢሉ። ኣማሲኡ ግን እዚ እውን ብህዝባዊ ምልዕዓል ልክዕ ከምቲ ኣብ ኢትዮጵያ ዝተራእየ ኣብ 2018 ብህዝባዊ ምልዕዓል እቲ ስርዓት ወያነ ክወድቕ ዝኸኣለ፣ ኣብ ሱዳን እውን ከምኡ ክወድቕ ክኢሉ ኣሎ። ስለዚ ብሓፈሻ እዚ ዝሓለፉ 30 ዓመታት ናይ ድሕሪ ናጽነት ኤርትራ ካብ 91 ክሳዕ ሕጂ 29 ዝመጽእ ዘሎ ጉንበት 30 ዓመት ክንገብር ኢና ማለት እዩ። እዚ 30 ዓመት ብዙሕ ዓበይቲ ፍጻሜታት፣ ፖለቲካዊ ነውጽታት ዝተራእየሉ ኣብዚ ዞባ እዩ ነይሩ። እቲ ናዕብን ዕግርግርን ኲናትን ኣብዚ ዞባ ሲ ኣየብቅዐን። ከምቲ ኣብ 91 ዝነበረ ተስፋታት፣ በንጻሩ እቲ ዞባ ክሳቐ ጸኒሑ። ኣብዚ ግዜ እዚ ከዓ ክንዝንግዖ ዘይብልና፣ ማዕረ እቲ ኤርትራ ናጽነታ ዝረኸበትሉ ግዜ ሕማቕ ዕድል፣ ሕማቕ ዕጫ ኮይኑ፣ ሶማልያ እውን ናይ ምብትታን ዕጫ ኣጋጢምዋ። ብምንታይ ሶማልያ ክትበታተን ክኢላ ኢልካ፣ ብዙሕ ምኽንያታት ክቐርበሉ ይኽእል እዩ። ሶማልያ ንባዕላ ብዙሕ ጸጋታት ነይርዋ። እቲ ዝዓበየ ጸጋ ናይ ሶማልያ ሓደ ህዝቢ ምዃኑ፣ ማለትሲ ኣብ ኣፍሪቃ ሓደ ብሄር ዘለዋ ሃገር ብጀካ ሶማልያ የላን ካልእ። ሓደ ብሄር፣ ሓደ ሃይማኖት፣ እዚ ሓደ ዓብዪ ጸጋ ክቁጸር ይከኣል እዩ ተተጠቒምካሉ። ግን ኣንፎርቹነትሊ ኣብ ሶማል እውን ማዕድልቲ ናይ እንዳታት ምቃላት መፂኡ ኣብ መጠረሽታ ብቐንዱ እውን ከም ትንትንቲ ከም ዝብልዎ ሶማልያ ዓብዪ ናይ ነዳዲ ናይ ባህርያዊ ጋዝ ጸጋታት ስለ ዝተረኽባ፣ ኣብዚ ግዜ እዚ ከዓ እቲ ዳህሳስ ዘካየዳ ኩባንያ ናይ ነዳዲ ናይ ኣሜሪካ ስለ ዝነበራ፣ እቲ ናይ ስያድ ባሬ ስርዓት ኣብ ስምምዕ ክበፅሑ ስለ ዘይከኣሉ፣ እቲ ኩባንያ ናይ ኣሜሪካ ኦፈር ዝተገብረሎም ስለ ዘይተቐበልዎ ውሑድ ኮይኑ ሰሚዕዎም። ናቶም እዩ እቲ ነዳዲ፣ መሰሎም ከዓ እዩ። ነዳዲኦም ብኸመይ ዓይነት ስምምዕ ወይ ውዕላት ይምዝምዝዎ። ግን እቲ ናይ ዓብልል ገበት ስርዓት ናይ ዘን ኮርፖሬሽንስ ናይ ምዕራብ ኣብ ኣፍሪቃ ዝለመድኦ በቃ ቴክ ኢት ኦር ሊቭ ኢት ዓይነት እዩ። ሓደ ኮንትራክት ወይ ውዕል ኣብ ጣውላ የምፁልካ፣ ብዙሕ ምርጫ የብልካን። ክትከራኸር ወይ እዚ ውሒዱኒ ኣዕብዩለይ ክትብል። ስለዚ ነዚ ስለ ዘይተቐበለ እዩ እቲ ስርዓት ስያድ ባረ ታህዲዳትን ምፍርራሕን ተገይሩሉ። ፕሬዚደንት ስያድ ባረ ግን ነዚ ኣይተቐበለን። ስለዚ ከም ውፅኢት ናይዚ እምበኣር ክትርኢ ኢኻ፣ ኣብ ስልጣን ኣይክትፀንሕን ኢኻ ዝብል ምፍርራሕ ተገይሩሉ። እቲ ዝሰዓበ ሓድሕድ ኩናትን ሶማልያ ኣብ ናይ ምብትታን ዕጫ ከም ዘጋጥማ ዝኾነ እውን ብቐንዱ እቲ ድፍኢት ካብዚ ዝመንጨወ እዩ ዝብሉ ተንተንቲ ኣለዉ። ኣብነት ኣብቲ ምስ ፕሮፌሰር መሓመድ ሓሰን ዝገበርናዮ ቀዳማይ ክፋል ናይቲ ቃለ ምልልስ ብዛዕባ ኩነታት ናይ ኢትዮጵያ፣ እታ ቀዳመይቲ ክፋል ብእንግሊዝኛ ተገብረት፣ ነዚ ኣልዒሉ ብሰፊሑ ተዛሪቡሉ ኣሎ ፕሮፌሰር መሓመድ ሓሰን። ክኸውን ዝኽእል እዩ ዝመስል። እሱ እቲ ባህርያዊ ጸጋታት ናይ ኣፍሪቃ ከም ድላዮም እዮም ክግሕጥዎን ክምዝምዝዎን ጸኒሖም። እቲ ሕማቕ ዕድል ናይ ኣፍሪቃ ድሕሪ ምኽታም ናይ ቀጥታዊ መግዛእቲ፣ እዚ ናይ ኢደ ኣዙር ሓድሽ መግዛእቲ ዝበሃል ኒዮ ኮሎኒያሊዝም ንኸምዚታት ዘማቻችእ ኩነታት እዩ ፈጢሩ እቲ ምዕራባዊ ሃፀይነት። ስለዚ መብዛሕትአን ሃገራት ኣፍሪቃ ብሓደ ኣብቲ መስመር ከእትወን ክኢሉ። ነተን ነፃ መስመር ክኽተላ ዝፈተና ኣብ ኣፍሪቃ ካብ ዕብለላን ካብ ፀቕጥን ናይ ምዕራብ ነፃ ብዝኾነ መንገዲ ቁጠባዊ ልምዓት ናይ ምምፃእ ፖሊሲታት ዝተኸተላ መንግስታት ወይ ሃገራት ኣፍሪቃ ሓደ ብሓደ ንኩለን ዓልዮመን። ሓንሳብ ወታደራዊ ዕልዋ፣ ሓንሳብ ርኡይ ቅንፀላ፣ ኣብ ኮንጎ ቅንፀላ ናይ ፓትሪስ ሉሙምባ ዝገበርዎ፣ ኣብ ጋና እቲ ናይ ወታደራዊ ዕልዋ ኣንጻር ፕሬዚደንት ክዋመ ንክሩማ፣ ኣብ ቡርኪና ፋሶ ኣንጻር ቶማስ ሳንካራ፣ ዝተፈላለያ ካልኦት ሃገራት፣ ኣብ ሞዛምቢክ ናይ ሳሞራ ማሸል ቅትለት፣ ኣብ ጊኒ ቢሳው ቅትለት ናይ ኣሚልካር ካብራል፣ ኮታስ ዝርዝር ብዙሕ እዩ። ግን ነተን ሓደ ሓደ ሃገራት ብዙሓት እኳ እንተዘይኮና ነይረን እየን ሃገራት። ልክዕ ከምዚ ሕጂ ኤርትራ ትኽተሎ ዘላ ዝመሳሰል ነፃ ናይ ፖለቲካ መስመርን ነፃ ቁጠባዊ ፖሊሲን ናይ ልምዓት መንገድን ክኽተላ ዝፈተና፣ ኩላተን ከዓ እቲ ዝበፅሐን ዕጫ ርኢናዮ። ሓደ ካብቲ ብቐንዱ ንኤርትራ እዚ ዝሓለፈ 30 ዓመት ዝረኣናዮ ተፃባእነት፣ ዝረኣናዮ ኲናትን ዝተፈላለየ ሽርሕታትን ውዲታትን ድማ እሱ እዩ እቲ ቀንዲ፣ ካልእ መግለፂ ክወሃቦ ኣይክእልን። ኤርትራ ብገዛእ ርእሰይ ብናይ መትከል ርእሰ ምርኮሳ ቁጠባይ ከማዕብል እየ፣ ካብ ብልሽውናን ካብ ጉቦን ካብ ምጥፍፋእን ነፃ ዝኾነ መንግስቲ መስሪተ፣ እዚ ናይ ግዳም ምፅወታ ነፂገ ብምንፃግ ውሽጣዊ ዓቕምታተይ ኣበራቢረ፣ ናይ ህዝበይ ሓይሊ ኣጎሳጒሰ ኣበራቢረ፣ እቲ ዘሎኒ ቁጠባዊ ፀጋታት ናይ ማዕድን ድዩ፣ ዝተፈላለየ ባህርያዊ ፀጋታት ድዩ፣ ናይ ሕርሻን ካልእን መደባት ክካይድ እየ ስለ ዝበለት፣ መጠረሻ ድሕሪ ነዊሕ ተፃብኦታት ወይ ነዊሕ፣ I mean፣ ነዊሕ እኳ እንተዘይበልናዮ ዳርጋ 7 8 ዓመት ይኸውን ናይ ምስዳዕ ፈተነታት፣ እቲ ካብ 91 ክሳዕ 97 ዝነበረ ሲ ዳርጋ ነዚ መንግስቲ ኤርትራ ኣልዚብና ናብቲ ንደልዮ መስመር ናይ ኒዮ ሊበራላዊ መስመር ከነእትዎ ንኽእል ኢና ዝብል ሕሳባት ነይርዎም ክኸውን ይኽእል። ነዚ ዘርኢ ከዓ እቲ ኣብቲ ግዜ እቲ ዝነበረ ናይ ምዕራብ ማዕከናት ዜና ሚድያ ብዛዕባ ኤርትራ ዝፍንውኦ ዝነበራ ኣዝዩ ኣወንታዊ ዝኾነ ኣገላልፃ፣ ኤርትራ ከም ሞዴል ናይ ኣፍሪቃ፣ ኤርትራ ብልሽውና ዘይብላ ፅርይቲ ሃገር፣ ብሰልፍ ሪላየንስ፣ ብርእሰ ምርኮሳ ነብሳ ካብ ተመፅዋትነት ሓራ ጌራ ቁጠባኣ ከተማዕብል ፋሕተርተር ትብል ዘላ ሃገር ወዘተ ወዘተ ተባሂሉ ሲ ብዙሕ ዝተመላኸዐን ኣብ ገለገሊኡ ከዓ ኣዝዩ ዝተጋነነን ምኩሕሓል ናይ ምስሊ ኤርትራ ነይሩ እዩ። እዚ ከዓ ምዕራባዊ ሚድያ ናቱ ኣሰራርሓ ፍሉጥ እዩ ኩሉ ግዜ። ምዕራባዊ ሚድያ እንድሕር ከስድዓካ ደልዩ ይንእደካ ኣመና። እቲ መንግስቲ ነቶም መራሕቲ ካብ ዓቕሞም ንላዕሊ ናእዳታትን ምኩሕሓልን እናገበረ ናይ መልኣኽ ምስሊ ክህበካ ክእል። ተፀሊኡካ እቲ ምዕራባዊ ሚድያ ወይ ኣብ ናይ ፀላኢ ወይ ኣብ ናይ ተፃባኢ መስመር ተእትዩካ ከዓ ኣሎ ዘይበሃል ምስይጣን ኣብ ልዕሊኻ ኣካየድ። እቲ ፀላኢ ፀለሎ ቀባኢ ዝበሃል ብዕፅፊ ዓፀፋታት እዩ ዝሰርሕ። እቲ ፕሮፓጋንዳ ናይ ምዕራብ ሚድያ ኣብ ኩሉ ክፍልታት ናይ ዓለም ዝገብሮ ልሙድ ኣሰራርሓ ናይ ፕሮፓጋንዳ እዩ። እዚ ካብ 98 ጀሚሩ እቲ ንኤርትራን መሪሕነታን፣ መሪሕነት ናይ ህዝባዊ ግንባር ኣስዲዕና ናብቲ መስመር ክነልዝቦም ንኽእል ኢና ዝብል ናይ ምዕራባዊ ዓለም ትፅቢታትን ተስፋታትን ክኸውን ኣይክእልን እዩ፣ እዚኣቶም ኣይሰምዑን እዮም ኣብ ዝብል መደምደምታ ኣብ ዝበፅሕሉ እቲ ናይ ኲናት ኦፕሽን ምርጫ ወሲዶም ነቲ ኣገልጋሊኦም ዝኾነ ወያነ ኣብ ኲናት ከም ዝኣቱ ደፋፊኦሞ ማለት እዩ። 20 ዓመት ዝኸውን ከቢድ ዋጋ ክፊሉና፣ ግን ህዝቢ ኤርትራ ኣይተፃዕደን። ምስ መንግስቱ፣ ምስ መሪሕነት ሃገሩ ደው ኢሉ ንዓለም ብዘደነቐ መኸተን ፅንዓትን ክስዕሮ ክኢሉ። ውሑድ ህዝቢ እዩ ኣብ ዓለም ከምዚ ክገብር ዝኽእል። ከምዚ ህዝቢ ኤርትራ ዝተፃወሮ፣ ከም ኤርትራ ዝተፃወረቶ ፀቕጥታትን ሽርሕታትን ውዲታትን ውፁእ ኩናትን ክፃወር ዝኽእል ሃገር ኣብ ዓለም፣ ኣብ ሳልሳይ ዓለም ውሑድ እዩ፣ ዳርጋ ኣይተረኣየን ክበሃል ይከኣል እዩ። ኣብ ሓፂር ግዜ ነቲ ኤርትራ ዘጋጠማ ፀቕጥታት 2 3 ዓመት መብዛሕትአን ሃገራት ረኹመሽ ኢለን ምወደቓ ኣብ ኣፍሪቃ። ህዝቢ ኤርትራ ኮይኑ ግን ሓያል ተመክሮ ናይ ቃልሲ ናይ ሰውራ ስለ ዝፀንሖ፣ እቲ መሪሕነት ከዓ እሙን መሪሕነት ስለ ዝኾነ፣ ኣብቲ ዕላምኡ ውለቕ ዘለቕ ከይበለ ሸጥ ኢሉ ምስ ህዝቡ ኣሚኑ ስለ ዝተቓለሰ፣ ስለ ዘይከድዐ፣ ስለ ዘይሰድዐ ኣብ መጠረሻ ኤርትራ ክትዕወት ክኢላ። እዚ ንሪኦ ዘለና ሰላም፣ ታሪኻዊ ሰላም ከዓ ክመጽእ ክኢሉ። ሕጂ ድሕሪ እዚ ኩሉ እንተ ዝረኣናዮ፣ እቲ ናይ ሶማልያ ኩነታት እውን፣ እቲ ናይ ምብትታን ዝነበረ፣ ቀስ ብቐስ እቲ ህዝቢ ሶማል ድሕሪ ነዊሕ ደማዊ ናይ ሓድሕድ ኩናት፣ ናይ ቀቢላታት፣ ናይ እንዳታት፣ ናይ ዎርሎርድስ መሳፍንቲ ኩናት፣ ምህዋኽን ምርባሽን፣ ሶማልያ በብቑሩብ በብቑሩብ ናብ ርግኣት ገጻ ክትከይድ ጀሚራ። እዚ ሕጂ ዘሎ ተስፋ ዝህብ ኩነታት ክመጽእ ክኢሉ ማለት እዩ። ሶማልያ፣ ህዝቢ ሶማልን ፖለቲከኛ ሶማልን ብታሪኽ ከም ዝረኣናዮ ሰብ ውዕለት ናይ ኤርትራ እዮም። ግን እቲ ዘሕዝን ኩነታት ኣብ ሶማልያ ኣብ ዝሓለፈ ግዜ፣ እቶም ኮራኹር ዝኾኑ መሳፍንቲ ኩናት በሎም ወይ ከም ናይ ወያነ ዓይነት ኣገልገልቲ ኣብ ስልጣን፣ ስማዊ ስልጣን ዝመፁ ኣንጻር ኤርትራ ተሰሊፎም ጸኒሖም እዮም። ሕጂ ግን እቲ ኩነታት ተቐይሩ ናብ ታሪኻዊ ቦትኡ ይምለስ ኣሎ። እቲ ምሕዝነት ናይ ህዝቢ ሶማልን ኤርትራን ኣብ ዝለዓለ ደረጅኡ እቲ ጥጡሕ ባይታ ክጥጥዓሉ ዝኽእል ሃዋሁን ባይታን መጽእ ኣሎ። ምስዚ ሰላም ኣብ መንጎ ኤርትራን ኢትዮጵያን ዝተገብረ፣ ሶማል ከኣ ኣብኡ ኣትያ ኣላ። ኣብ ሱዳን ዝተራእየ ኩነታት እውን ብዕምቀት ክንትንትኖ ፈቲና ማለት እዩ። ብቐንዱ እቲ ናይ ሱዳን ኩነታት ናይ መሪሕነት ጉድለት እዩ። ካልእ ዝኾነ ይኹን ምኽንያት ወይ ምስምስ ክወሃቦ ዝኽእል ኣይኮነን። ናይ ደገ ምትእትታው፣ ናይ ገለ፣ እቲ ውሽጣዊ ኩነታት እዩ ኩሉ ግዜ ወሳኒ። ካብ ናጽነት ጀሚሩ፣ ካብ 1956 ተኸታተልቲ ስርዓታት ወይ መሪሕነታት ናይ ሱዳን ሓላፍነቶም ብግቡእ ኣይተወፅሉን። እዚ ሓላፍነት እዚ ናይ ህንፀት ሃገር ማለት እዩ። ንኩሉ ዘሳትፍ ስርዓት፣ ሓቋፊ ስርዓት፣ ነቲ መስርሕ ናይ ህንፀት ሃገር ሲ ብግቡእ ተረዲኦም ንዕኡ ከማልእ ዝኽእል ፖሊሲታት ኣይተኸተሉን። ከም ውፅኢት ናይዚ ከዓ ዘየድሊ ኢልካ ናይ መንነት ህውተታ፣ ሓንሳብ ናብ ዓረባውነት፣ ሓንሳብ ናብ ጥሩፍ እስላማውነት ብምኻድ ነቲ ኣብ መንጎ ደቡብን ሰሜንን ዝነበረ መግዛእቲ ዝፈጠሮ ምክፍፋል ኣብ ክንዲ እናፅበብዎ እናፅበብዎ ዝኸዱ እናግፍሕዎ እናግፍሕዎ ከይዶም። ኣብ መጠረሻ እውን ብመሪሕነት ዶክተር ጆን ጋራንግ ዝካየድ ዝነበረ ናይ SPLM ቃልሲ፣ እቲ መጀመርያ ሕርያኡ ዶክተር ጆን ጋራንግ ሲ ምንፃል ኣይነበረን። ሕርያ ናይ ዶክተር ጆን ጋራንግን ናይቲ እሱ ዝመርሖ SPLM-ን ሓዳስ ሱዳን ምምስራት። ሓዳስ ሱዳን ከዓ ካብዚ ዘየድሊ ህውተታ ናይ ዝተፈብረከ መንነት ኣውፂእካ ሱዳናውነት ወይ ሱዳኒዝም ዝብል ንኩሉ ሸነኻት፣ ነቲ ዓረብ ዝዛረብ ክፋላት ይኹን ነቲ ካልእ ኣፍሪቃዊ በሎ ወይ ጸሊም፣ ንኩሉ ዝሓቁፍ ኣሳታፊ ስርዓት ምስራት፣ እዚ እቲ ቀዳማይ ምርጫ ናይ ዶክተር ጆን ጋራንግ ዝነበረ። ብተደጋጋሚ ኣብ ዝተፈላለየ መድረኻት እውን ብንጹር ገሊጽዎ እዩ። ብዙሓት ደቂ ሰሜን ኣብቲ SPLM ኣባላት ዝኾኑ ተቓለስቲ ነይሮም። ነዚ ናይ ዶክተር ጆን ጋራንግ ናይ ሓዳስ ሱዳን ራእይ ዝቕበሉ፣ ምስኡ ኮይኖም ጎኒ ጎኒ ዝቃለሱ፣ ካልኦት እውን መሓዙት ዝኾኑ ኣላይስ ናይ ሰሜን ናይ ፖለቲካ ሰልፍታት ነይሮሞ እዮም። ዶክተር ጆን ጋራንግ ፍሉይ መራሒ ነይሩ፣ ካሪዝማቲክ፣ ብሓቂ እቲ ድሕሪ ስምምዕ ናይ ሰላም ናይ ናይቫሻ ኣብ 2005 ንካርቱም ንመጀመርያ ግዜ ክበጽሕ ምስ መጸ፣ ድሕሪ ክንደይ ዓመታት ማለት እዩ፣ ህዝቢ ዳርጋ ኣስታት 2 ሚልዮን ዝኸውን ህዝቢ እዩ ክቕበሎ ወፂኡ ናብ ጎደናታት። 2 ሚልዮን ዝኸውን ካልእ ከዓ ካብ ዝተፈላለያ ከተማታት ናይ ሱዳን ብመካይን፣ ብኣውቶቡሳት፣ ብለዋሪ ተፃዒኑ መፅእ ነይሩ። እቲ ስርዓት ናይ በሺር እዚ ኣዝዩ ስለ ዝሰንበዶ ነቲ ብሎኮታት ዓፅዩ ከምዘይኣትዉ ገይርዎም እምበር፣ ነፃ ምንቅስቃስ ተፈቒዱ ነይሩ ተዝኾንሲ ኣስታት 4 ሚልዮን ህዝቢ ምመፀ ነይሩ ዝብል ግምታት ኣሎ። በዚ ዝተሰናበደ ስርዓት እምበኣር፣ ብዝኾነ ይኹን መንገዲ ዶክተር ጆን ጋራንግ ክቕፅል ኣይደለይዎን። እቲ ዝበሃል ናይ ሄሊኮፕተር ሓደጋ እዩ ኣብ 2005 ድሕሪ እቲ ንካርቱም ምምፅኡስ፣ ኣብ ወርሒ 7 ሓምለ 2005 እያ እታ ናይ ሄሊኮፕተር ሓደጋ ካብ ኡጋንዳ ፀኒሑ ንደቡብ ሱዳን እናመፀ፣ ሄሊኮፕተር ምስ ጎቦ ተጋጭያ ዝሞተሉ ማለት እዩ። ግን እዚ ዓብዪ ምልክት ሕቶ ዘለዓዕል እዩ። ዝኾነ እቲ ምእላይ ናይ ዘይምህላው ናይ ዶክተር ጆን ጋራንግ እውን እቲ ናይ ደቡብ ዝሰዓበ ናይ ደቡብ ሱዳን ኩነታት ኣዝዩ ፀሊዎ እዩ። ብኣሉታ ፀሊዎ፣ ራእይ ዘለዎ መሪሕነት መራሒ ብምስኣኑ፣ እቲ ድሕሪኡ ዝመፀ SPLM ኣብ ኛም ኛም ናይቲ ምዝማት ናይ ነዳዲ ልክዕ ከምቲ ኣብ ኢትዮጵያ ዝተራእየ ናይ ስርዓት ወያነ ክሌፕቶክራሲ ናይ ዝምታ ስርዓት፣ ከምቲ ኣብ ካርቱም ዝተራእየ ናይ ዝምታ ስርዓት ናይ በዓል ኣልበሺር ኣብ ደቡብ ሱዳን ኣብ ጁባ እውን ንሱ እዩ ተደጊሙ። ሕማቕ ጫ ኮይኑ እቲ ዓዲ፣ ነዊሕ ከይፀንሐት ኣብ ውሽጢ ክልተ ሰለስተ ዓመት፣ ኣብ ናይ ሓድሕድ ኩናት፣ ኣሰቃቂ ሓድሕድ ኩናት ኣትያ እንደገና። እቲ ህዝቢ እውን ኣደራዕ ናይ ስደትን ስቅያትን ሞትን ናይ ሚልዮናት ኣስዒቡ። ክሳብ ሕጂ እውን እቲ ኩነታት ገና ኣይተረጋግአን ኣሎ። ምናልባት ምስዚ ሕጂ ንኣትዎ ዘለና ሓድሽ ኩነታት፣ እቲ ፅልዋ ናይ ሰላም ኣብዚ ዞባ፣ ኣብዚ ጎደቦ እዚ ድፍኢት ክገብረሉ ይኽእል። ተመላላኢ ስለ ዝኾነ እዚ ዞባ፣ ኩናት ኣብ ሓደ ወይ ክልተ ሃገራት ናቱ ፅልዋታት ወይ ስምብራታት ኣብተን ካልኦት ጎረባብቲ ሃገራት ከም ዝህልዎ፣ ሰላም እውን ከምኡ እቲ ናይ ፒስ ዲቪደንድ ዝበሃል ወይ ናይ ሰላም መኽሰባት ወይ ናይ ሰላም ውፅኢት ድማ፣ እቲ ፅልውኡ ንኩለን እተን ሃገራት ክባፃሕ ይኽእል እዩ እሞ፣ ሓደ ካብዚ ኤርትራ ትኽተሎ ዘላ ራእይ ናይ ውሑስ ጎደቦ ምምስራት ንሱ እዩ። ይኣኽለና። በቃ ድሕሪ እዚ ነዊሕ 70 80 ዓመታት ዝኸደ ናይ ኩናትን ቀፃሊ ግጭትን ዕግርግርን ጥሜትን ድኽነትን ኩነታት ቀርኒ ኣፍሪቃ ውሑስ ጎደቦ ክኸውን ክኽእል ኣለዎ። ውሑስ ጎደቦ ክኸውን ከዓ መሻርኽቲ ዝኾና ስርዓታት ወይ ሓይልታት ኣብቲ ከባቢ ክመፃ ክኽእል ኣለወን። ስለዚ እዚ ሕጂ ንሪኦ ዘለና ምጅማር ናይ ሓድሽ መዋእል እምበኣር ናብኡ ዝመርሓና እዩ ዝመስል። ወይ እቲ ተስፋታት ኣዎንታዊ ወይ ክውንነታዊ ተስፋታት ኣሎ ክንብል ንኽእል። እቲ ህዝብታት ናይዚ ከባቢ ካብ ነዊሕ ደማዊ ኩናት ረብሪቡ ሰልኪዎ እዩ። ሓድሽ ራእይ፣ ሓድሽ ናይ ሰላም ሃዋሁ የድልዮ ኣሎ። ስለዚ እዚ ሓድሽ መዋእል ድማ ብተስፋታት ጥራሕ ዘይኮነ ብብርቱዕ ፖለቲካዊ ስራሕ እዩ ዝመፅእ እሞ፣ ጎኒ ጎኒ እቲ ዝካየድ ዘሎ ፃዕርታት ኣብ መንጎ መንግስትታት፣ ኤርትራ ንኣብነት ተካይዶ ዘላ ፃዕርታት ንዕኡ ዝድርዕ ከዓ ናይቲ ሲቪል ሶሳይቲ ዝበሃል ወይ ናይ ሚድያ ድዩ፣ ናይ ምሁራት ድዩ፣ ናይ ዘይፖለቲካዊ ሲቪላዊ ማሕበራት ደገፍ ስለ ዘድልዮ፣ ክድራዕ ስለ ዘለዎ፣ እቲ ፖለቲካል ዊል፣ ሰፊሕ ህዝባዊ ደገፍ ስለ ዘድልዮ፣ ነዚ ዝኮስኩስ መድረኻት ምፍጣር ድማ ኣገዳሲ ይኸውን ማለት እዩ። ስለዚ እቲ ራእይ ናይ ሆርን ኦፍ ኣፍሪካ ቲቪ ነዚ ውሑስ ጎደቦን ውሑስ ሰላም ንምምፃእ ዝድርዕ፣ ንዕኡ ዝበቅዕ ናይ ዘተ መድረኻት እናወደብካ መንጎ ምሁራት ናይ ዝተፈላለያ ናይዘን ኣባላት ሃገራት ናይ ቀርኒ ኣፍሪቃ ምቅርራብ ምፍጣር፣ ነቲ ዝፀንሐ ዘይምትእምማን ድዩ ወይ ጌጋ መረዳእታታት ወይ ዲስቶርትድ ዝንቡዕ ኣረኣእያታት እናኣረምካ፣ ብሃናፂ ክትዕን ሃናፂ ፅምዶን ሓበራዊ ራእይ ምፍጣር ከም ዕላማ ወሲዱ ዝሰርሐሉ እዩ። እዚ ምእንቲ እዚ ድማ ነቲ ዝሓለፈ ታሪኽ ንኸይድገም ብግቡእ ምግምጋምን ምትንታንን፣ ካብኡ እንታይ ምህሮ ክንወስድ ንኽእል ኢልካ ድማ ኣብዚ ዘሎ መንእሰይ ወለዶ ድዩ ዝተፈላለዩ ክፋላት ናይቲ ሕብረተሰብ ቅኑዕ ግቡእ መረዳእታ ከም ዝሰርፅ ምግባር። እዚ እዩ እቲ ሓላፍነታዊ ሚድያ ክገብሮ ዝግብኦ። ኣብ ርእሲኡ ግዜ ኩነታት ብዘፍቀደ ከዓ ኮንፈረንሳት ወይ ጉባኤታት እናወደብካ ናይ ዘተ መድረኻት ምግባር፣ ነዚ ናይ ውሑስ ጎደቦ ናይ ምፍጣር ራእይ ዝያዳ ከም ዝሰፍሕን ተቐባልነት ከም ዝህልዎን ምግባር እዩ እቲ ሓፈሻዊ ዕላማታት። እሞ ብዛዕባ እዚ ኢና ክንዝቲ ወሪሕና። ብሕጂ እውን እቲ ዘተና ቀፃሊ እዩ። እቲ ከባቢ ብምሉኡ ስእሊ፣ the bigger picture ወይ እቲ ዝዓበየ ስእሊ ምውሳድ፣ ኣብ ኤርትራ እንተለና ንሕና ኩነታት ናይ ኢትዮጵያ እንታይ ይመስል፣ ኩነታት ናይ ሱዳን እንታይ ይመስል፣ ኩነታት ናይ ደቡብ ሱዳን እንታይ ይመስል፣ ሶማልያ፣ የመን፣ ናይ ቀይሕ ባሕሪ ዘሎ ኩነታት፣ ናይ ኒል ተፋሰስ ሕቶን ኣብኡ ዝለዓሉ ዘለዉ ከራኸርቲ ጉዳያት እንታይ እዮም ኢልና ክንዝትን ብዕምቀት ኣፍልጦና ከነበርኽን ንቑሓት ክንከውንን ኣለና። ከምኡ ድማ ብተመሳሳሊ እቶም ካልኦት ህዝብታት ናይ ቀርኒ ኣፍሪቃ። ካልእ እቲ ብዛዕባ ቀርኒ ኣፍሪቃ ኣብዚ ቀረባ ግዜ ውልቂ ገብሮ ዝፀንሐኩ ምክትታል ሓደ ካብቲ ዝገርመኒ እዚ ናይ ኣብ ምዕራብ ሃገራት ዝርከብ ናይ ቲንክ ታንክስ ዝበሃል፣ ናይ ስትራቴጂያዊ መፅናዕቲ ትካላት ዝበሃሉ፣ ናይ ምርምርን መፅናዕትን ክኢላታት ዝበሃሉ ብዛዕባ ቀርኒ ኣፍሪቃ ቀፃሊ ዘተን ቀፃሊ ኮንፈረንሳት እዮም ክገብሩ ፀኒሖም። እቲ ዝገርም ኦፍ ኮርስ ከም ሓልዮታዊ መስል እዩ ነቲ ብየዋህነት ዝሪኦ፣ ግን እዚ እንታይ እዩ፣ ኩሉ ግዜ ንሳቶም ካብ ረብሓታቶም ዝብገስ መፅናዕትታት እዮም ዝገብሩ። ረብሓታትና ክማልኣልና ኣብዚ ከባቢታት እንታይ እዩ እቲ ከነማልኦ ዘለና ወይ እንታይ እዩ እቲ ሰንኮፍ ኩነታት፣ እቲ ነዚ ዞባ እዚ ውሑስ ምርግጋእ ክህልዎ ኣይደልዩን እዮም እዞም ናይ ግዳም ሓይልታት መብዛሕትኡ ግዜ። ስለዚ እንታይ እቲ ሰንኮፍ ኩነታት ናይዘን ሃገራት፣ ግጭታት ከመይ ጌርካ ከተባልሕ ትኽእል፣ ብጉልባብ ናይቲ ንሳቶም ዝብልዎ ዲሞክራሲ፣ ሕቶ ናይ ዲሞክራሲ ድዩ ሕቶ ናይ ሰብኣዊ መሰላት፣ እቲ ዕላማ እንታይ እዩ? ነቲ ጸጋታት ናይዚ ከባቢ ክትምዝምዝ እንተ ደኣ ኮይንካ፣ ኣብዚ ዞባ እዚ በቃ ድኹማት መንግስትታት ወይ ድኹማት ሃገራት ክህልዋ ኣለወን። ድኹማት ምስ ዝኾና ከዓ እቲ ዲክቴት ክትገብረን ትኽእል ማለት እዩ። ዝሓለፈ ነዊሕ ዓመታት ክሰርሕሉ ዝፀንሑ ኣብ ቀርኒ ኣፍሪቃ ጥራሕ ዘይኮነ መላእ ኣፍሪቃ እዩ። ክገርመና የብሉን። እዚ እቲ ናትና ውሽጣዊ ገምጋማት ግን ካብቲ ናቶም ፍልይ ዝበለ እዩ። ናትና ኦርጋኒክ እዩ። ንሕና ሰብ ጉዳይ ስለ ዝኾንና ጉዳይና ባዕልና ኢና ንዛተየሉ፣ ጉዳይና ባዕልና ኢና ንውስኖ ዝብል እዩ እቲ ቀንዲ መበገሲና። ካብ ወፃኢ ብዝመፁ ክኢላታት ዝህብዎ ትንተና፣ ካብ ወፃኢ ኣዝዩ ርሒቑ ዘሎ ኣብ ሎንዶን፣ ኣብ ፓሪስ፣ ኣብ ዋሽንግተን፣ ኣብ በርሊን ብዝግበር ናይ መፅናዕታዊ ትካላት ገምጋማት ዘይከውን፣ ህዝብታት ናይዘን ሃገራትን ክኢላታት ናይዘን ቀርኒ ኣፍሪቃ ሃገራት ነንሓድሕዶም ጓና ዘይብሉ ነንሓድሕዶም ተራኺቦም ትኽ ብትኽ ክዛረቡ ክኽእሉ ኣለዎም። እዚ እንተ ዘይኮይኑ ወትሩ ከፋፊሎም ክገዝኡና እዮም። ንሱ እቲ ናይ ከፋፊልካ ምግዛእ ሜላ። ስልትታት ይቀያይር ይኸውን። ኣብ ገሊኡ ምዕብል ዝበለ መስል ጉልባብ ናይ ምሁራት ክኢላታት ካብ ቀርኒ ኣፍሪቃ ኣምፂእና ኢሎም እውን ቁሩብ መሓፍስቲ ዝኾኑ ጸለምቲ ፈይ የብሉ እዮም ኣብቲ መድረኻት። እዚኦም ግን ሽዩጣት እዮም። ብቐንዱ ነቲ ናይዘን ሃገራት እዚአን ረብሓታት ዝማጎቱ ዘይኮኑሲ፣ በቲ ናይዘን ናይ ምዕራብ ትካላት ናይ ስትራተጂ ድዩ ዓበይቲ ድርጅታት ዝምወሉ ሓለፋታት ዝግበረሎም፣ ብኡ ኣተሓሳስብኦም ዝተሃንፀ፣ ኣብቲ መድረኽቲ ከዓ ናይ ቀርኒ ኣፍሪቃ ረብሓታት ዘይኮነስ ናይ ግዳም ሓይልታት ረብሓታት ዘቐድሙ እዮም። እዚ እቲ ሓደ ከነስተባህለሉ ዘለና፣ ውሽጣዊ ዓቕሚ፣ ክኢላዊ ምሁራዊ ዓቕምና ኣብ ናፃ ኣተሓሳስባን ኦርጋኒክ ክኸውን ኣለዎ። ብናይ ግዳም ሓይልታት ዘይዝወርን ዘይምወልን፣ ንረብሓታት ህዝብታት ናይዚ ከባቢ ብሓቂ ዝማጎት ሓቀኛ ተሟጓቲ ክኸውን ክኽእል ኣለዎ። እዚ ነዚ ከምዚ መድረኽ ከዓ ብትኩርነት ክንቃለሰሉ ኣለና። ሓደ ካብዚ ነዚ ተረኺቡ ዘሎ ሰላም ዝፃብእዎ ናይ ግዳም ሓይልታት ሕኒን ዝብሉ ከም ዘለዉ ናይ ቀረባ ትዕዝብትና እዩ። ዝሓለፈ 2 ዓመታት ዝረኣናዮ ብዙሓት ነዚ ሰላም እዚ ዘይደልይዎ ናይ ግዳም ሓይልታት ኣለዉ። ኣብ ቀረባ ዘለዉ ከም በዓል ቀጠር፣ ከም በዓል ቱርኪ ዝኣመሰሉ፣ ነቲ ዝፀንሐ ምትእትታዋቶም ከስፍሑ ዝደልዩ፣ ኣብ ኤውሮጳ ዘለዋ ሃገራት ከም በዓል ፈረንሳ፣ ከም በዓል ጀርመን ዝገብርኦ ዘለዋ ሕኒን ምባል፣ ከም በዓል ዓዲ እንግሊዝ፣ ኣብ ዋሽንግተን እውን ካብ ገለ ሸነኻት ገና ዝረአ ዘሎ ሕኒን ምባልን ዝንቡዕ ኣቀራርባ ነቲ ተረኺቡ ዘሎ ሰላምን፣ ንኤርትራ ከዓ፣ ኤርትራ ኣንከር ዓንዲ ሕቆ ናይዚ ሰላም ክነሳ ገና እቲ ተፃባእነት ኣብ ኤርትራ ዘይወፀሎም ሓይልታት ኣለዉ። ስለዚ ነዚኣቶም ሓይልታት እዚኦም ከነስተባህለሎምን ክንቃለሶምን ኣለና። ኣቢሉ ኣቢሉ ግን እዚ ሓድሽ መዋእል እዚ ክቕልሶ ዝኽእል ሓይሊ የለን። እቲ ናይ ታሪክ መስርሕ፣ ዳይናሚክ ናይ ታሪክ ንቕድሚት ናይ ምስጓም መስርሕ ከምኡ እዩ። ስለዚ እዚ ታሪካዊ ዓወት ንድሕሪት ናይ ምምላስ ተኽእሎ ኣዝዩ ጸቢብን ውሑድን እዩ። እዚ እናኾነ ግን ንሕና እውን ክንህመል የብልናን፣ ክንዝንግዕ የብልናን። ብትኩርነት ነዚ ከምዚ ዓይነት ንሰላምናን ንምትሕግጋዝናን ውሑስ ገደቦ ንምፍጣር እነካይዶ ዘለና ጻዕሪ ንምቕልባስን ንምዝራግን ዝካየድ ተጻብኦታትን ወዲታትን ብኩሉ ሸነኽ ክንቃለሶ ክንክእል ኣለና። ኣብቲ ናይ ሓበሬታ ኩናት ኣንጻርና ዝካየድ ንዕኡ ካውንተር ኣታክ ዝገብር ስትራቴጂ ክንስእል ክንክእል ኣለና። ነቲ ብጉልባብ ናይ ምሁራዊ ክኢላዊ መጽናዕትታት፣ ተንተንቲ ድዮም ፈለጥቲ ኤክስፐርት ዝበሃሉ ዝቐርብ እውን ካብኡ ብዝተዓጻጸፍ ብልሓትን ዓሚቕ ትንተናን ክእለትን ከነቃልዖ ክንክእል ኣለና። ሸለል ኢልና ክንሪኦ ክንህመል የብልናን። ሰላም ተረኺቡ ኢልና ሩፍ ኢልና ንድቅሰሉ ኩነታት ኣይኮነን ዘሎ። ሰላም ዘሰክመና ከቢድ ረዚን ሓላፍነት ስለ ዘሎ፣ ነዚ ሰላም እዚ ክንከላኸለሉን ክንዕኮኾን ዝያዳ ከም ዝዓዝዝን ከም ዝሰፍሕን ክንገብር መድረኽ ዝጠልቦ ሓላፍነት እዩ እሞ፣ እዚ ሓደ ካብቲ ኣብዚ ግዜ እዚ ክንገብሮ ንፍትን ዘለና እዩ። እዚ ቀጻሊ ዘተ ንገብሮ ዘለና እውን ነቲ መረዳእታ ንምዕማቕን ንምስፋሕን ዝካየድ ናይ ኢሂን ምሂን መድረኽ፣ ናይ ክትዕን ናይ ዘተን ናይ ዳያሎግ መድረኽ እዩ። ስለዚ ብሓፈሻ እቲ ናይ ውሽጢ ኢትዮጵያ ኩነታት ብደቂቕ ክንከታተሎ ዝጸናሕና፣ ዝገበርናዮ ክትዕ ነዚ መስል፣ ከምኡውን ናይ ሱዳን፣ ናይ ደቡብ ሱዳን፣ እቲ ኣብ ኢትዮጵያ ዘሎ መሰጋገሪ ኩነታት ውሽጣዊ ብድሆታት ከጋጥሞ ጸኒሑ እዩ። እቲ ሓድጊ፣ ወያነ ዝገደፎ ሓድጊ እውን ብቐሊሉ ዝፍወስ፣ ብሓደ መዓልቲ ዝፍወስ ኣይኮነን፣ ግዜ ክወስድ እዩ። ከምኡ ድማ ኣብ ሱዳን እቲ ጥሩፍ እስላማዊ ስርዓት፣ ወል እታ እስላማዊ ትበሃል እኳ ቁሩብ ሰኪፈኒ እያ፣ ፖለቲካል ኢስላም ንብልዎ፣ ግን ጥሩፍ በለጻዊ፣ ንሃይማኖት መልክዕ ፖለቲካ ትሒዙ ክሰርሕ ዝጸንሐ ምንቅስቓስ ክንብሎ ንኽእል ኢና። For lack of a better term፣ እቲ ፖለቲካል ኢስላም ዝብል መግለጺ ክወሃቦ ጸኒሑ ብእንግሊዝኛ፣ ግን ኣዝዩ ሓደገኛ ዝኾነ፣ ንሱዳን ከቢድ ዕንወት ዘምጽኣላ መርዛም ስርዓት እዩ ነይሩ። እቶም ተረፍ መረፍ ናይዚ ስርዓት እውን ገና ኣለዉ። ቁሩብ ተደጒሎም ሕኒን ይብሉ ኣለዉ። ስለዚ ነዚ ዘሎ ናይ መሰጋገሪ መድረኽ ንክዝርጉ ወይ ክርብሹ ዕድላት ዝጸናተዉ ዘለዉ እዮም ዝመስሉ። ነዚ ብደቂቕ ክንከታተሎ ክንክእል ኣለና። ንኣብነት፣ እዚ ኣብ ምብራቕ ሱዳን ዝግበር ዘሎ ፈተነታት ናይ ቀቢላታት ግጭታት ምስዋር፣ እዚ ስቕ ኢሉ ዝመጽእ ዘሎ ኣይኮነን። እዚ ናይ ዳርፉር ጉዳይ ገና ዘይደቀሰ ዘሎ፣ እቲ ኣብ ዶብ ደቡብን ሰሜንን ሱዳን ዘሎ እዚ ናይ ደቡባዊ ኩርድፋን፣ ጎቦታት ኑባ፣ ናይ ብሉ ናይል፣ ኣብየይ ኩነታት፣ እቲ ግጭታት ኣብኡ ናብ መዕለቢ፣ ናብ ሰላማዊ ፍታሕ ክበጽሕ ዝግበር ዘሎ ጻዕርታት ከነስተባህለሉ ኣለና። እዚ ሕጂ ዘሎ መንግስቲ እውን ሓንፈጽ ናይቶም ወታደራዊ ሸነኽን ናይ ሰላማዊ ሲቪላዊ ሸነኽን ስለ ዝኾነ፣ ናይ ማለትሲ ፓወር ሼሪንግ ናይ ክልቲኡ፣ ነዚ ናይ መሰጋገሪ መድረኽ ክሳዕ እቲ ምርጫ ዝግበር 2-3 ዓመት ዝወስድ ማለት እዩ። ብድሆታት ኣጋጥሞ ጸኒሑ እዩ። ንኣብነት፣ ኣብ ልዕሊ እቲ ቀዳማይ ሚኒስተር ሓምዶክ ዝተገብረ ናይ ቅትለት ፈተነ መርኣያ ናይዚ ብተጻባእነት ክውሰድ ይከኣል። ኣለዋ ሃገራት ከዓ ገና እቲ ኣብ ግዜ ስርዓት በሺር ዝነበረን ምትእትታዋት ዝጎደለን ሕኒን ዝብላ፣ ከም በዓል ቱርኪ ዝኣመሰላ ሃገራት ኣለዋ፣ ከም በዓል ቀጠር ዝኣመሰላ፣ እዚኣተን እቲ ኣጀንዳ ናይ ምስፍሕፋሕ፣ ንኣብነት ቱርኪ ገዚፍ ናይ ምትእትታው መደባት ስለ ዘለዋ፣ ኣብ ሊብያ፣ ኣብ እቲ ሜዲተራንያን፣ ኣብ በዓል ሶማል፣ ኣብቲ ጎደቦና ቀይሕ ባሕሪ እውን ትገብሮ፣ እዚ ብትኩርነት ክንቃለሰሉ ኣለና። ስለዚ እዚ እቲ ክንገብሮ ዝጸናሕና ብሓጺሩ፣ ብሓፈሽኡ ሲ እዚ ይመስል። ጥቕልል ኣቢልካ ንምቕራቡ፣ በብግዜኡ እውን እቲ ብቋንቋ እንግሊዝኛ ንገብሮ ናብ ኣምሓርኛ፣ ናብ ዓረብኛ እናተርጎምና፣ ህዝብታት ናይዚ ከባቢ ሰፊሕ መረዳእታን ንቕሓትን ንኸጥርዩ ዝሕግዝ ናይ ሓበሬታ ምቅይያር ወይ ምልውዋጥ መደባት ከነስፍሖ ኢና። ክቕጽል እዩ፣ ጠጠው ክብል ኣይኮነን። ስለዚ ንሎሚ ብሕጽር ዝበለ ኣጠቓሊለ እዚ ይመስል እቲ ክንገብሮ ዝጸናሕና። ኣብ ቀፃሊ እውን ከምዚ እናገበርና ገሊኡ ምትርጓም ኣብ ዘድልዮ እናተርጎምና ከነቕርብ ንፍትን ኢና እሞ ምክትታልኩም ኣይፈለየና። ንቐፃሊ እዚ ንገብሮ ዘለና ዘተ ኣብ ኩሉ ንክባፃሕ ኣብ ዝተፈላለየ ናይ ማሕበራዊ ሚድያ ሼር እናገበርኩም እቲ ሰፊሕ ዝርግሐ ከም ዝህልዎ ክትተሓባበሩና ንልምን። እምበኣር ክሳብ እቲ ኣብ ቀፃሊ ርክብና ምድሓን ቀንዩ። ኤልያስ ኣማረ እየ። ሰላም።